أمريكا مس فنزويلا ركب زلوا سالسيت مركب نداد تهدن كم زلا تقليتو حالوا بحر أمريكا وتزوات أن حوترنا عرقة وزخر اللي زل أوان أو كواف فنزويلا بزركب هجرة وميات كال مركب يدل خم زلا قليتو سمز أمريكا وزور حدور خل تمرخ نداد وتحت قيد يوم زلوا خينهم عند خابات دما بقدام كم تتحدى تجير الساعم حدا بعد سلطان أمريكا خم زولا دما تام مركب نحاسة بانديرا جرات نكاسا أسن تأجاز بيت فرد تتحسن الله خيل قليتو واشنطن فنزويلا جنزب نداد التقيمة بسعة فارس تعاطر جوانات تمول الله خطول دما تخصص فنزويلا دما تتحدى مركب نداد سرقن شويان كتول قليتاتو ريدن أمريكا دولان ترام بزحلفة سومن الجداز تجرى للمراخ نداد نايت هاجر كي أتوان كي وطن مكل خالق جبر ما عزيز يوم فنزويلا علم زعابي ترجع عقور نداد زلوا هاجر كوينا محدار دوران ترام سجهات هاجر كمزمزي فتنا الله خطول دما تخصص لا تمزي أمريكا بزعات بقدام تتحدى مركب زاجد بوقع زي ترجع أخوينو حكني كام تنسم نايتاو زجوداي تساتفة نداد ساعات مركب ونزاجد يتفلتن كسكاب زحلفة سومن كابتن ميات فنزويلا زركبا ويدما نبت هاجر زقربا 8 مراخب تن على 3 تحت اجر أمريكا 5 نبرا مرداتان كرودز كود.com يحبر تبقدام زقات مخستتون بانديرا باناما سقلت مركب بفولي تاكتيكاويت غانتاو هجرو ميات زبصحت يانيرا تا مركب اب زرزر اجداز تجرى للمراخب بصحفه تريجري أمريكا دما ياتوتن أمريكا ግን اجداز تغبروا للندادي بالDVSAA 5 عند دما غليصا اب زحلفه 5 معلتات تا مركب اب تحت بانديرا غريكن لايبريان ون كم زتغعزت ون CNN زرؤ مزاغبت يحبر منግስት فنزويلا نتبقدام زقات مفصام ملاج زهاولو خينو ازم تغبارات كيتقوصعي كترفون يوم كبل غليصو وسيخد ما نبايتو ጸጥታ حورات هاገራተን قالوت تكالات منግስት ዓለምን ጥርዓን ከቀርብ ምዃን ድማ ገሊጹ فنزويلا መንግስት አወጻታት ንምዋል ካብ ሰደድ ነዳድ ትረኽዋታው ምዃን ድማ ይግለጽ ኣብ ዝሓለፉ ሰሙናት أمريكا بحر كاربيان ወታደራዊ ህላው ኣብ ምህናዝ ኣብ ልዕሊ ተነሳጋገር ትዕጻፍ ኣርዝ فنزويلا ተባሃላ ጀራቡ እትቃዓት ብምፍጻም ኣስታት 100 ሰባት ድማ ሞይቶም እዮም ኣብ ልዕሊ ገለ ኣዝማድ ፕሬደን ማድሮን ምስቲ أمريكا ዘይሕጋዊ ስርዓት ትውለድ ዝተኣሳሰሩ ንግዳዊ ትካላት እውን እገዳ ከም ተገበረ ይግለጽ ኣሎ ሚኒስትር ጉዳያት ወጻኢ ማርኮ ሩቢዮ بعربን ጋዜጠኛታት ተዛሃው መግለጺ እትሕጅም ምስርዓት فنزويلا ዘሎ ኩነታት أمريكا ዘይጸወር ምዃኑ ንጹር ይኽብል ገሊጹ ወሲኹ ድማ ዓላማ ምሕዳር ትራምፕ ነዚ ምቕያር ምዃኑ ድማ ገሊጹ ሚኒስትር ጉዳያት ወጻኢ فنزويلا ነዚ ጉዳይ ዝነቐፈ ኮይኑ ሩቢዮ ንأمريكا ናይ ስርዓት ለውጥ ናብ ምግባር ይጎታ ኣሎ ክብል ድማ ኸሲሱ እዘን መራኸብ ዕጻ ፋርስ ሒዘን ከም ዝነበራ ዝሕብር ወግዓዊ መርቱዕ የቕረበን እቲ ወታደራዊ ሓይል ድማ ብሰንኪ መጥቃዕትታት ካብ ኮንግረስ ነቐፈታት ድማ ይወጽሕ ኣሎ ምምሕዳር ፕሬዚደንት أمريكا ዶናልድ ትራምፕ ንፕሬዚደንት فنزويلا ኒኮላስ ማዱሮ ኣርታል ዳሎስ ሶሎስ ዝተባሃለ ውድብ ጉረሽ ባውራዊ ትካል ይመርሕ ኣሎ ክብል ዝኸስስ ኮይኑ ማዱሮ ድማ ነዚ ጉዳይ ይነጽጎሎ بخالي زينانا دما بقدام لعل شمون تميت سدتنياتات بعشر 3 أناس جلاون مترب انجليز بمقراط نا بريطانيا اتيوم مترب انجليز نزحلف 4 سمون ولا حدا سدتنيا خيسغره دحر مصنا حيو بقدام كنز زاخلو حدا مع تقواري صمو اذا خا كنت شحن 18 جمير ابز حلف 7 عامات نزنو حق زي سدتنياتات نت مترب زي قوارط الاوان كوينو تمزغي ولا اتم قدم زا قدام موداتا غزي نت مترب بمقراط نا عد انجليز اتول غزي ب10 4 حدار ينيرو او 10 4 حدار كساع 10 تحساس جن تخونه سدتنيا نمترب انجليز يسغرن እቶም بعثت حدا አንዳሽ ጀላቡን መትረብ እንግሊዝ ሰገሩ ስደተኛታት ቁጥሮም 1737 ኮይኑ ኩሎም በሐለዋ ዶብ ተሰኒዮም ናብ ዶቨር ተወሲዶም ኣለው ኣሳስ ብሰንክተው ተኻብ ዝኽሰት ብርቱዕን ቁርን ማዕበልን ስደተኛታት ንመትረብ እንግሊዝ ክሰግሩዋ ዘይሓሪዋ ወርሒ እያ ኣብ ዝሓለፈ ወርሒ መንግስቲ ብሪጣንያ እተን ስደተኛታት ሒዘን ናብቲ ሃገር ዝኣትዋ ጀላቡን ምዕጋር ብዙሕ ስጉምታት ክወስድ ተራእዮ ኮይኑ እንተኾነ ዘቕጽበታዊ ውፅኢት ከምጽእ ይከኣለን ምክትል ቀዳማይ ሚኒስትር ብሪጣንያ ዴቪድ ላሚ ኣብ ዝሓለፈ ሰሙን ምስ ተፈላለዩ ሚኒስትራት ሕብረት ኣውሮፓ ብምርኻብ ነቶም ዘይሕጋዊ ስደተኛታት ናብ ሃገሮም ንምጥራዝ ዘሎ መስርሕ ዘቃልል ንምግባሩ ኣብቲ ምስሰባዊ መሰላት ተኣሳሰር በሃገራት ኣውሮፓ ዝተፈረመ ውዕል ምትዕራይ ክግበረሉ ሕቶ ብምቕራብ ድማ ተላዚቡ ነይሩ ኣብዚ ዓመት ብጠቕላላ 41455 ሰባት መትረብ እንግሊዝ ከም ሰገሩ ዝግለጽ ዘሎ ኮይኑ እዚ ድማ ብ2024 36816 ከም ዝነበረ ድማ ጸብጻባት የመላኽቱ ኣብ ሕዳር ሆም ሴክሬታሪ ሻባና መሐመድ ናብ ዓዲ እንግሊዝ ዝኣትዉ ስደተኛታት ግዜያዊ ዕቁባ ጥራይ ክወሃቦምን ንሱ ከዓ ንውሶ ወከፍ 30 ወርሒ ዳግማይ ክረአን ዝብል ዝርከቡ ሓደሽቲ ሕግታት ከም ዝተኣተው ድማ ገሊጻ ነይራ እዚ እቶም ሓተት ዕቁባ ኩነታት ሃገሮም ምምሕያሽ እንተተራእዩ ኣብ ሃገሮም ክምለስሉ ድማ ዘገድድ እዩ መንግስቲ ብሪጣንያ ኣብቲ 1 in 1 out ዝብል ክስካብ ናሓሰ 27 2025 ዝነበረ እዋን ጥራይ 153 ስደተኛታት ናብ ፈረንሳ ከም ዝመለሱ መዛግብቲ ይሕብሩ ኣስዒቡ ድማ መንግስቲ ስጉምቲ ይወስድ ኣሎ ልዕሊ 50,000 ዝኾኑ ኣብዚ ዘይሕጋዊ ኮይኖም ዝጸንሑ ሰባት ኣሊና ኣለና ዝበለ ኮይኑ ብመሰረት ምስ ፈረንሳ ዝኣተንያ ታሪኻዊ ውዕል ከዓ እቶም ሕጂ ናብ ዓዲ እንግሊዝ ዝኣትዉ ስደተኛታት ናብ ፈረንሳ ክምለሱ እዮም ክብል ገሊጹ
ስልጣን ረሓይታ ካብቶም 5 ስልጣናታት ዓፋር ሓደ ኮይኑ ኣብ ገማግም ቀይ ባሕርን መጻወ ባቢኤል መንደብን ምህላው ድማ ዝያዳ 8 ጽልዋን ኣለዎ። ዓፋራው ዝነብሩለን ሃገራትን ከባብታትን ነቲ ስልጣን የዝውክሉ ሕልላት ኣምባሳደራት ዝበሃሉ ከም ዘለው ይግለጽ። ዛጊደ ኤርትራ ጅቡቲ ኢትዮጵያ ንስልጣነ ብምውካል ኣብ ዝተፈላለዩ ባህላዊ ውራያት ክሳተፉ ዝተመዘዙ 36 ሕሉልታውያን ኣለዉ። ኣብ ኢትዮጵያ ግን ካብ ዝፍሉጥ ንጹርን ዕማም ወጻኢ ኣብ ዝተፈላለዩ ፖለቲካዊ ማእታት ስልጣን ረሓይታ ከም ዝተወከለ ንምሳልን ብስም እዚ ስልጣነ ፖለቲካ ንምስራሕን ክሽቀጠሉ ድማ ይፍተን እዩ። ኣብዚ ሕጂ ክሳብ ሕጂ ዝተኻየድን ብሕጂ እውን ዝካየድ ፖለቲካዊ መድረኻት ስልጣነ ረሓይታ ውክልና ከም ዘይብሉ የረጋግጹ። ብተወሳኺ ድማ ንዓፋር ኣብ ቅድሚ ተሰሊፍካ እቲ ባህሪ ሕቶ ሓደ ብሄር ንምምሳል ዝግበር ፖለቲካዊ ወሻጥር ህዝቢ ዓፋር ክነቕሐሉ ይጽውዕ። ብኻሊእ ዜናና ድማ ኣብ ሰሜን ለንደን ዝነብሩ ማሕበረሰብ ኤርትራውያን ናይ ሓድነትን ሓጎስን ዝመልኦ ጽቡቕ ምሸት ብሓባር ሕሊፎም። እዚ ናይ ልደትን ሓድሽ ዓመትን ምእካብ ናይ በዓል መንፈስ ጽቡቕ ምግብን ከምኡውን ውዑይ ሕውነት ዝተሰነየ ጽቡቕ በዓል ድማ ነይሩ። ኩሉ ሰላማዊ ናይ በዓል እዋንን ብሩህ ሓድሽ ዓመትን ድማ ንምነ ማሕበረሰብ ኤርትራውያን ለንደን በዓላት ኤርትራውያን ዓዲ እንግሊዝ ኣብ ኩሉ ዓድታት ትርከቡ ኤርትራውያን ርሑስ ሓድሽ ዓመት። ብኻሊእ ዜናና ድማ ኣብ ክልል ትግራይ ብሰንኪ ሕፅረት ቀረብ ሰብኣዊ ረድኤት ኣብ ማይ ዝቑፅር ተመዛበልቲ ምዕራብ ትግራይ ንሓደጋ ጥሜትን ሕማምን ከም ተቓልዑ ይግለጽ ኣሎ። ኣብቲ 10,000 ተመዛበልቲ ዝርከብሉ ማእኸል ሕንጻት ብዙሓት ኣላይ ዘይብሎም ኣረጋውያን ነፍሰ ጡር ኣዴታትን ህጻናትን ብሕፅረት ምግብን ሕክምናን ይሳቐዩ ከም ዘለዉ ዝተፈላለዩ ማሕበራዊ መራኸብታት ይግለጽ ኣሎ። ኣተሓባባሪ ማእኸል ተመዛበልቲ ሕጻት ዝኾነ ቀሻ ኣብርሃ ረኣያ ብውሕዱ ንዝሓለፈ 6 ሸዋረ ብውሕዱ 300 ሰባት ሓገዝ እኽሊ ከም ዘይረኸቡ ገሊፆም። እቲ ዝመጽእ ዘሎ እኽሊ ረድኤት ሓሰኻ እዩ ዝበለ ኮይኑ ኣናፁ ዝተሓተሞ እኽሊ እዩ ዝመጽእ ዘሎ ክብል ድማ ይገልጽ። ብዙሓት ኣረጋውያን ነፍሰ ጡር ኣዴታት ድማ ደም ዋሕዳ ኣለኩም ከም ዝተባህሉ ዝገለጹ ተመተሓባባሪ ብሰንኪ ተብ ዝሓለፈ ቀረባ ዋርሕ ኣስታት 5 ሰባት ከም ዝሞቱ ድማ ገሊፆም። ኣብዚ ማእኸል ካብ ዝኣትዉ ጀሚሮም ግን ጠቕላላ 330 ሰብ ኣብ እንዳ ገብርኤል ቀቢርና ኣለና ክብሉ ይገልጹ። ኣብ መወዳእታት ሰሙን እዚ ክልላዊ ቴሌቭዥን ትግራይ ኣብ ዘርግሖ ጸብጻብ ሰብነቶም ብሕሱም ጥሜት ዝተሃሰዩ ኣረጋውያን ድማ ይረኣዩ። እዚ ኣብ ውሽጢ ሕብረተሰብ ትኽልል ስምባደ ፈጢሩ ዝርከብ ዘሎ ኮይኑ ዝምልከቶም ኣካላት እቲ ጉዳይ ቆላሕታ ክግበረሉ ድማ ጻውዒት ይቐርብ ኣሎ። ብኻሊእ ዜናና ድማ ኤርትራ እታ ሰላማዊት ኣፍ ደገ ቀርኒ ኣፍሪካ ከም ዝኾነት ተገሊጹ። ቀርኒ ኣፍሪካ መብዛሕትኡ ግዜ ብግጭት ጽግዕተኝነትን ግዳማዊ ምትእትታውን ከም ዝተሓላለኸ ዞባ ጌርካ እዩ ዝግለጽ። እንተኾነ ግን ሓንቲ ሃገር ካብ ዝዘረባ ንላዕሊ ብተግባር ነዘመላኽታ ዝወትሩ ክትብዶ ጸኒሓ እያ። ኤርትራ ብሰላምን ርእሰ ምርኮሳን መትከላዊ ዲፕሎማስን እናተመርሐ እሙኸን ባህርያዊ ኣፍ ደገ ቀርኒ ኣፍሪካ ደው ኢላ ትርከብ። ጂኦግራፍያዊ ኣቀማምጣ ኤርትራ ገማግም ቀይሕ ባሕሪ ቃቃላይ ባቢኤል መንደብ ኣብ ሓደ ካብቶም ኣዝየ መገዲ ስትራቴጂካዊ መስቀለኛ መንግታት ዓለም የቕምጣ። ወደባት ምጽዋዕን ዓሰብና ኣፍሪካ ምስ ማእኸላይ ምብራቕ ኤስያን ኣውሮፓን ዘራኹ ቀጥታዊ ናይ ባሕር መስመር የቕርቡ። ይኹን እምበር ጂኦግራፍያዊ ጥራይ ኣፍ ደገ ይገብርን እዩ። እቲ ዝያዳ ዘገድስ ድማ እቲ ጂኦግራፊ ብኸመይ ጥቕሚ ዝውዕል ዝብል እዩ። ኤርትራ ካብ እዋን ናጽነት ጀሚራ ንኣቀማምጣ ኢልካ ንፖለቲካዊ ረብሓ ናይ ምጥቃም ሓሳብ ድማ ነጺጋቶ እያ። ኣብ ክንዶ ብፍላይ ምስ ጎራውቲ ብምትሕብባር ኩሉ ብማዕረ ዝጥቀመሉ ክፍቲ ኣገባብ ተኸቲላ እዚ ኣቀራረባ እዚ ሓደ ዓሚቕ መትከል ዘንጸባርቕ እዩ። ግልግሎት ምርካብ ሓደ ናይ ሓባር ምክብባር ልዕላውነት ዳ እዩ እምበር ኣብ ጸቕጢ ወይ ዕብለላ ክምርኮስ የብሉን። ኣብቲ ምቁፅጻር መተሓላለፊ መንግስታት መብዛሕትኡ ግዜ ግጭት መበገሲ ዝኾነሉ ዞባ ኤርትራ ዘርእየት ዓቕሊ ወይ ድማ ምቁጣብ ታሕትን መምህርን ኮይኑ ይርከብ። ኣብ ኤርትራ ዘሎ ሰላም ድማ ብኣጋጣሚ ዝመፀ ኣይኮነን። ብናይ ነዊሕ ናይ ናጽነት ቃልስን ብከቢድ ዋጋን ውግእን ዝተቐረጸ ስትራቴጂካዊ ምርጫ እዩ። ዘይምርጋን መብዛሕትኡ ክፋል ኣፍሪቃ ዝወሓጠሉ ዘሎ እዋን ኤርትራን ናይ ወኪል ውግኣትን ናይ ወፃኢ ኣጀንዳታት ብምንጻግ ውሽጣዊ ስኒትን ድሕነትን ዓቂባ ትርከብ። እዚ ምርጋእ ዘብዛ ናይ ሎሚ ዓለም ኣዝዩ ፍጡር ዝኾነ ነገር ፈጢሩ ይርከብ ኣሎ። ንሱ ድማ ቅሳነትን ንጹርነትን እዩ። ብማዕሪኡ ንኤርትራ ፍልይቲ ዘብላ ድማ እቲ ንርእሰ ምርኮታ ዘለዋ ተወፋይነት እዩ። ብዙሓት ሃገራት ዕብየት ማለት ምስ ሓገዝ ወፃኢ ኣብ ዝተሓዛዝሎ ዝነበራ እዋን ኤርትራ ድማ ዝኸበደ መንገዲ መሪፃ ርእሰ ምርኮሳ ማለት ምንጻር ማለት ኣይኮነን። ንባዕልኻ ዋና ኩነታት ካብ ምዃን ማለት እዩ። ቀዳምነት ልምዓት ብሃገራዊ ደረጃታት ይውሰኑ፣ ትካላት ንዜጋታት ተሓተቲ ይኾኑ፣ ሽርክነት ድማ ማዕርነት ተመርኮሰ ይኸውን። እዚ ፍልስፍና ዝንልነውነት ኤርትራ ተኸላኺልን ነዊሕ ዝጠመተ ስትራቴጂካዊ ረኣይ ዓቂቡ ድማ ይርከብ። ብዙሕ ዘይንገረሉ ግን ካብ ማዕሪኡ ኣገዳሲ ዝኾነ ዲፕሎማሲ ኤርትራ እዩ። ህዱእን ስርዕን ኣብ ውፅኢት ዘተኮረ ኮይኑ ካብ ምርኣይ ዝረሓቐን ንጭቡጥ ነገር ድማ ዘቕድምን እዩ። እዚ ከምዚ ንከለ ድማ ጀነራል ፊሊጶስ ከም ዝገሸ ይግለጽ ኣሎ። ጀነራል ፊሊጶስ ሎሚ ከም ዝገሸ ዝግለጽ ዘሎ ኮይኑ እቲ ዝበሃል ዝነበረ ጀነራላት ኤርትራ ክገሸ ይኽእሉን እገዳ ተገይሩሎም እዮም ዝበሃለሉ ዘሎ እዋን እንሆ ሎሚ ድማ ጀነራል ፊሊጶስ ከም ዝገሸ ይግለጽ ኣሎ። ብኻሊእ ዜናና ድማ ጋምቤላ ልዕሊ 72 ሰዓታት ብውግእ ሕድሕድ ትሕመሰላ። ኣብ ክልል ጋምቤላ ኢትዮጵያ ዕጡቋት ክልተ ዓሌት ኣብ ደቡብ ሱዳን ዝተሓዋወስዎ ጉጅለ ኣብ ነንሕድሕዶም ኣብ ዓሌታዊ ጎንፂ ኣትዮም ኣለዉ። ሚድያታት ስርዓት ብልጽግና ብዛዕባ እቲ ጉዳይ ብጮክ ክብላ ከይተሰምዓት ስቑታ መሪፀን ይርከባ ኣለዋ። ኣብዚ ሕጂ እዋን ኢትዮጵያ ትሕመስ ዘላ ኮይና ኣብ ክልል ጋምቤላ ዓሌታዊ ግጭት ኣብ ዝለዓለ ጠርዚ በፂሑ ይርከብ ኣሎ። ኣብ ዝተፈላለዩ ቦታታት ድማ ዝተዳጎነ ሓዊ ይነድድ ኣሎ። እዚ ውፅኢት እዚ ናይ ግዳማዊ ፀቕጣት ጥራይ ዘይኮነስ ውፅኢት ናይ ውሽጣዊ ፖለቲካዊ ድኽነት ኣብ ናይ ወራሪ ውግእ ሳዕቤናት ከምኡ እውን ሃገራውነት ንሓፂር እዋን ስልጣንን ንምሕላው
ምህላው መሳርሕ ብምጓር ዝመፀ ጌርካ ድማ ይረአ ኣሎ እዚ ከምዚ ኢሉ ከሎ ድማ ፋኖ ዝተፈላለዩ ቦታታት ይቆፃፀር ኣሎ ኣብቲ ሎሚ ፋኖ ውፅኢዎ ዘሎ መግለፂ መሰረት ኣብ ከባቢታት ደብረ ብርሃን ውግኣት ይካየዱ ከም ዘለዉ ብምግላጽ ንሰራዊት ፌደራል ናይ ኢትዮጵያ ድማ መሩኹን ቁስልን ገይርዎ ከም ዘሎ ይገልጽ ኣሎ بخالي زينانا دما لروسياو جنرال موسوني نغوها او دوا موسكو تحت مكينو فنج دحر مفنجارو 5 قتل مرمر تغليصوم